አውሽቶ ወድ በሻሻ ዘሎ ብስስዓስ ተመለተ ተሐሳስባ ንጹሪ ህዝብ ኢትዮጵያ ይኹን ህዝብ ዞባ ዝኸይ ሐሰበ ነዛ ነብስ አባይ ከምስል ዘይገብሩ ይብሉን ህወሓት ጦርነት ቢነሳ ጦርነቱን የሚመሩ ሴንትራል ኮማንዶዎችን ማቋቋሙን ገልጿል። የተፈራው ጦርነት ደርሷል። በራያ አላማጣ አሳዛኝ ድርጊቶች የተፈጸሙ ነው። በአንድ ቀበሌ 12 ሚሊዮን ብር አውጡ ተብለዋል። ሕዚ ሓድሽ ሴንትራል ኮማንዶ ቋቂሞም ኣሎ TDF ሓድሽ ሴንትራል ኮማንዶ ቋቂሙ ኣሎ ኩሉ TDF ሕዋተይ TDF ብጾተይ ኣሕዋተይ ስምዑኒ ሰላም ፍታትን ኹራትን ተኸታተልትና ሃመይ ጸንሐ لومن هم زلتلمد أو السوشيال ميديا أزرارات كلهم زعتات توصلون يحذركم متينهم ليش حدش تهم كلهم لايك شير سبسكرايب مقاري ترسع فيديو من تعالى كل سبب بطح لايك مقار جمره شن باركس تغطاتلتنا استهمته وقننا فيلم فيديو بزن جمر አውሽቶ ወድ በሻሻ ዘሎ ብስስዓስ ተመለተ ተሐሳስባ ንጹሪ ህዝብ ኢትዮጵያ ይኹን ህዝብ ዞባ ዝኸይ ሐሰበ ነዛ ነብስ አባይ ከምስል ዘይገብሩ ይብሉን ሕቆ መራሕትን ተደረዘ ከም ቆልዓነ ነጢሩ ከም ቆልዓ ነጢሩ አብጉሊኦም ተተሐቅፈ በዘይ ሕንከት ተለመነ ክንደልካ ጽብጽብ ጸላኢና ሰነፍ ነዳይ ፍራህ ሱሱዕ ይውለድ ክብልኹም ከምዚዩ ሐሳውን ቆርበትን حدر فوكس كمون قصالو سبات كاب زطاوس زبل درف ود غبرو نود بشاشان اچافرتون غابزو لي حساون قربت عند حدر فوكس كحرد على سبعي كابواقص حساوي ناتراش كذا معنوي أبي أبتي حجرات بريكس كايدوز قنيانا حيل بحر خساتة فيلو مسحاتة إذي نا حيل بحر اللي من مدمبر نا حيل الديقا اللي من مداي كون انتباهيلو انتبالناكم كه حزي حدش سنترال كوماندو قائمة ملو TDF حدش سنترال كوماندو قائمة ملو حموشتناي سيبيل شدشتناي سراويت أبالات زلوو حموشتا سيبيل شدشت سراويت أبالات زلوو سنترال كوماند أقاقيم الله اتبت عم دس زبل عبيتي وتادراون بوليتيكاون مرحتي آتيوم الله جيتاچو صفاون حويسو اتوم نبارات تناسنا يسان شمونتن تقالس زبهالو آتيوم الله بوليتيكاون كومو كاو تبتعم دس زبل كعا ناي منئسين نايزم عبيتن كومبوزيشنو ناي سراويتن ناي بوليتيكان كومبوزيشنو ناي انتليجنس سرحت خسرح زغول سواتون زكاتة مخانو ازي بتعم زحبوس እዩ سنترال كوماند اسكع زي تقاقم دي صنيحو خطول تخليهم نيري وتادراو كوماند زبحال نيرو حزه ግን መንግስት ዝመርሖ መኸታ ስለ ዝኾነ ወታደራዊ ኮማንድ ጥራሕ እንተ ይኮነ ሰንትራል ኮማንድ ኮይኑ ፖለቲኩን ወታደራዊ ምንቅስቃሳቱን ኩሉ በሓደ ክምራሓሉ ዝኽእለሉ ኮማንድ ማእኸላይ ኮማንድ ምቁቋሚ ማእኸላይ ኮማንድ ጌታቸው ሰፋ ሓዊሱ ሓሙሽተ ሲቪል ዘለዎ በዓል ጀነራል ወዲ መድህን ሓዊሱ ሽድሽተ ወታደራዊ አዘዝቲ ዘለዎ አመራርሓ ማእኸላይ ኮማንድ ትግራይ ተቋቂሙሎ ብርግጽ ናይ ኢንተሊጀንስ መራሕውን ካሊ መዲቦም ኣለዉ ወዶለ ኢተመዲው ጸኒሑ ካሊ መዲቦም ከም ዘለዉ ሰሚዕ ኣለኹ እዚዩ ናይ ደደቢት ፍልፍላት ሓቢረናና ኣለዋ ብርግጽ እዚዩ ዝሓሸ ኢሎም ወዶለ እውን ተጋራላ እዩ ነባር ተጋራላ እዩ ንተወልደ ተኪኡ እስካዕ ሕዚ ከፍታ ተወልደ ዝወረደላ ወርሒትኹን ሰሙናትኹን እንዳመርሐ ዘሎ እዩ ተወልደ ይጻረ ተዋሂል ተጻሪው እቶም ዝነቅፉ ዝነበሩ ይተሓተቱ ሓስዮም የመጽሊሞም እዮም ተዋሂሉ ተወዲ እዩ ንተወልደ ደም ኩመልስዎ ካሊ ደም ኩምድው እንዳበልና ጸኒሕና ኢና አይደኖ ኣብ ከመድላይነቱ ኣብ ከይድ እንታይ እዮም ክገብሩ ዝብለ ይፈልጥን ነገር ግን ሕዚ ሓድሽ ኣመራርሓ ተመዲብሉ ሓድሽ መራሒ ተመዲብሉ ለንዑውን መምዕራያ ተገይሩሎ ነቱ መከተ ብዝጥዕም መንገዲ ኣዘዝቲ እውን ናይ ኣዘዝቲ መምዕራያ ተገይሩሎ
ናይ ግንባራት ኣዘዝቲ ናይ ኣርምታት ኣዘዝቲ እዚኣቶም ምምዕራያት ገይሮም ኩሉ TDF ሕዋተይ TDF ብጾተይ ኣሕዋተይ ስምዑኒ ኩላኻ ማለት ኣው ዘለኻ ናይ ክፍለ ሰራዊት ኣመራርሓ ኹን ናይ ሓይሊ ኣመራርሓ ኹን ናይ ጋንታ ኣመራርሓ ኹን ናይ ቲም ኣመራርሓ ኹን ኩላኻ ማለት በቃ ዋላ ኩላኹም ዘለኹም ዋላ ስታፍ ዘለኹም ኩላኹም ኣዳምፁኒ ብሓቂ ብልብ ብስሩ ዝኾነ ይኹን ብሸለልትነት ዝኾነ ይኹን ኣብ ታርጌት ከኣትየውልን ጥቃዓት ክወፅሕ የውልን ማንም ብሕማቅነትና ብስንፍናና ማንም ክወድቀና ማንም ሰራዊት ክቅነሰና ኣይደልን ኣነ ኣይደልን ኣብ ትምህርቲ ቤት ኣብ ዝኾነ መንግስታዊ ገዛታት ኣብ ገዛዕ ተደለየሞኡ ቅጫ ወዲ ቅጫ ያቕምጥሉ ማንም ሰራዊት ኣብ ገዛ ከይድቅስ ብስሩ ተጸመም ኣብ ገዛ ካብ እግሪ ክስታይካ ተጸጊዕኻ ደቅስ ኣየድልን በቃ ኣየድልን ከይትድቅሱ ኣብ ትምህርቲ ቤት ኣብ ገለ ኣብ ገዛ ምዛዕ ትድቅሱ ዘለኹም ሰራዊት ውፁ ምናልባት ውፃእ በቃ ኩላኻ ውፃእ በረኻኻ ደቅስ ከክልተ ሰለስተ ምዃንካ በረኻኻ ደቅስ በቃ ዋይ ምክንያቱ ኣሎ ናወልዮም ትምህርቲ ቤታት ዘብሉ ዘለዉ ምናልባት ከይትህሉ ኢለ ኣሎ ኢለ ሓስብን ከይትህሉ ኮምታት ዝድቅሱ ውሽጥኹም እውን ኣብኡ ምሳኹም ኮይኖም እውን ስልኪ ስለ ዘሎ ኣብ ውሽጥኹም ኮይኖም ዝሰርሑ ሰባት ስለ ዘለዉ እዮም ኢንፎርሜሽን ስለ ዘለኒ ኣብ ጎንኹም ኮይኖም ኣታ ክንደይ ሕማቕ ሰብ እኒኦ ይመስለኩም ኣታ TDF ኣሕዋተይ ኣቱም ጀጋኑ ንዓኹም ከምዚታት ኣይግባእን ባይዘወይ ባንዳ ኣብ ኩሉ ቦታ ኣሎ ስለዚ ብጥንቃቅ ዓይኒ TDF ጠንቃቃ ምዃኑ ልዕሊ ማንም ምዃኑ ይፈልጥ እየ ነገር ግን ጠንቃቃ ምዃኑ እንታይ ይብሉኒ ነይሮም ገረወተይ ኢለው ቤፅዮን ዝበሃል ነይሮም ሲ ዝወደየ ኢሎምኒ ካብ ጉንብሕ ኮፍ ኢልካ ደቂስካ እያ ትሕለፍ እዮም ዝብሉኒ ነይሮም መሬት ካብ ኩሉ እያ ተትርፈካ ስለዚ ብጥንቃቅ ዓይኒ ምርኣይ ብእንዘለልነት ብንዕቀት ዘይምኻድ ኩላኻ ጠንቃቃ ሰራዊት ኩን ስራሕ ኣይኮነን ግን ከም መንእሰይ ከም ሕዋተይ ከም ብጾተይ እውን ምኽሪ ስለ ዝኾነ ዋ ሸለልትነት እውን ኩሉ ስለ ዘይብሉ ጥንቃቐ በቃ ብስማርት ዝኾነ ኺዱ ስማርት በቃ ጸላኢ ልዕሊ ማንም ስማርት ኮይኑ ክኸድ ከሎ ንስኻ ከዓ ልዕሊኡ ስማርት ኮይንካ ክትኸድ ኣለካ መሬት በቃ መሬት እንታይ ከም ዝብሉ ዘለኹ ተረዳእ ትገብርዎ ምንቅስቃሳት ሓዊ ወዲ ሓዊ ሽጋራ ወዲ ሽጋራ ግዛዕ ምዛዕት እውን ጥንቃቐ ምግባር ዋ ሸለለይ ትበሉ ብስሩ ኣቶም ሰብ ሸለለይ ትበሉ ዋ ምሳኹም ዘሎ ዓርክኹም እውን ተጠርጢርኩሞ ጠርጢረካ ኣለኹ በቃ ፊት ንፊት ተዛረብዎ ንስኻ ከምዚኣ ኢኻ ግደፍ ምስ መን ትዘራረብ ኣለኻ ስልክኹም ተፈታትሹ ኩሉ ስልክ ክፍተሽ ኣለዎ ዋላ እንታይ ተደዋዊሎም ውሽጦም እንታይ ተደዋዊሎም TDF እውን ከምፀልኩም ይኽእል እዚ ብስሩ ኣለዉ ኣብኡ ዝሰብልዎ ፀገም የለን ናብ መን ናበይ ይደዋወሉ ኣለዉ ዋትስኣፕ ይኹን ገለ ይኹን ኩሉ ይፍለጥ ፀገም የብሉ ጥራሕ ተሓላለዉ ነንባዕሎም ፀገም የለን ንፀላኢ ጥራሕ ትኩረት ጎርሉ ዋ ደቂ መናጦ ባንዳ ክጠፍእ ኣለዎ ድርግምቲ